ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብ ሕርሻና ነማዕብል ኣብ ፌስቲቫል 2023 ተንቀሳቒስና ጨንፈር ሚኒስትሪ ሕርሻ ዞባ ማእከል ጋብላኣዊ ቆፎን ረብሕኡን ምስ ዘላለያ ንኡሳን ዞባታት ዘካየድናዮ ቃለ መሕትት ዘወሃሃድናዮ መደብ ናባኹም ከነብሎ ተዳሊና ኣለና። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ሃገርና ምቹእ ክሊማ፣ ሰለስተ ናይ ዝናብ ወቕትን ጽቡቕ ቅርጺ መሬትን ስለ ዘለዋ፣ ንምርባሕ እንስሳ፣ ብፍላይ ንምርባሕ ንህቢ ምችእቲ እያ። ህዝብና ድማ ንምርባሕ ንህቢ ካብ 17 ክፍለ ዘመን ጀሚሩ ዕስለ ንህቢ ካብ ስንጭሮታትን ጥርቀታትን እናፈተሸ ብምምጻእን ቆፎታት ንህቢ ብዒባ ብምስራሕ ወይ እውን ኣብ ናይ ኦም ጓንጓታት እናናደየ መዓር ክብርብርን ይሓድ ይብዛሕ ብዘየገድስ ንህብን ኣገዳስነቱን ክፈልጦን ክሰርሓሉን ጸኒሑ እዩ። እቲ ጉዶ ግን ሓረስታይ ኣብ ምርባሕ ንህቢ ኣፍልጦ ከም ዝህልዎ ገይሩ እምበር ክረኽቦ ዝግባእ ረብሓ ክረብሕ ኣይጸንሐን። ምስ ግዜ ግን ዘመናዊ ምርባሕ ንህቢ መጺኡ። እዚ ኣገባብ እዚ ንህቢ ዘራብሑ ሰባት ነቲ ቆፎ ከመሓድርዎ ኣኽኢልዎም፣ ብርኩት ምህርቲ ክሓፍሱ እውን ሓጊዝዎም። ጸገሙ ዘመናዊ ቆፎ ብቐሊሉ ኣይርከብን፣ እንተተረኽበ ድማ ክቡር ብምዃኑ ዝጥቀሙ ሓረስቶት ከምቲ ዝድለ ብቁጽሪ ክስስኑ ኣይከኣሉን። እቲ ያታዊ ቆፎ ንህቢ ድማ ብዒባን ጭቃን ዝስራሕ ምዃኑ ንኽትረኽቦ ወይ ድማ ክትውንኖ ቀሊል እኳ እንተኾነ፣ ዘዕግብ ምህርቲ ስለ ዘይርከቦ ተመራጺ ኣይኮነን። ሚኒስትሪ ሕርሻ ብዙሓት ሓረስቶት ተጠቀምቲ ዝኾኑሉ ኣገባብ ኣተኣታትዩ ይሰርሕ ኣሎ። ኣብ ሚኒስትሪ ሕርሻ ዞባ ማእከል ንኡስ ዞባ ሰረጀቓ ኣወሃሃዲ ሃብቲ እንስሳ ኣቶ መሓሪ ሃብተስላሴ፣ ጋብላኣዊ ቆፎ ንህቢ ሓረስታይ ኣብ ከባቢኡ ብዝርከብ ጥረ ነገራት ገይሩ ይሰርሖ ከም ዘሎ ምስ ሓበረ፣ ጋብላኣዊ ቆፎ ንህቢ ምስቲ ያታዊ ቆፎ ንህቢ እናዛመደ ድማ ብኸምዚ ዝስዕብ ገሊጽዎ ኣሎ። እቲ ባህላዊ ኣገባብ ክንብሎ ከለና እቲ ብጎዶ ተሰርሐ ማለት እዩ፣ ወይ ከዓ ናይ ገረብ እዚ ጎንጋ ንብሎ ማለት እዩ። ሕጂ እዚ ነዊሕ ዓመታት ወላ ኣሰራሕሉ እምበር ኣብቲ ውፅኢት ፅቡቅ ኣይፀንሐን። ምክንያቱ ነቲ ንህቢ ብቐሊሉ ከተመሓድሮ ኣይትኽእልን ኢኻ። ስለ ብቐሊሉ ዘይተመሓድሮ ማለት እዩ እኹል ምህርቲ ከዓ ክትረክብ ኣይትኽእልን ኢኻ። ሕጂ እቲ ብቐሊሉ ከተመሓድሮ ኣይትኽእልን ኢኻ ንብሎ ዘለና እንታይ እዩ? እቲ ቅጫ መዓር ወይ እቲ ሰንፈፍ ንብሎ ኣብቲ ጎዶ ኣብኡ ተንጠልጠለ እዩ ማለት እዩ። ሕጂ ንስኻ ቸክ ንህቢ ነቲኣ ኩን ወይ ነተን እንተኾነ ነቲኣ ንዕስለ ንህቢኻ ክትፍትሽ ከለኻ ብቐሊሉ ከተመሓድር ኣይትኽእልን ኢኻ። እቲ ሓሰኻ ኣሎ፣ እቲ ክሳይ ሕጂ ኩሉ ሓዋዊሱ ሕጂ ንኣብነት ክትብርብር ከለኻ እቲ መዓርን ሓሰኻን ብሓንሳብ ክትብርብሮ ትኽእል ኢኻ ማለት እዩ። ብሓንሳብ እንተ ደኣ ክሳይ ጌርካ ከዓኒ ሓዋዊሱ ከዓ ፅሬት ዝተሓለወ መዓር ክትብርብር ኣይትኽእልን ኢኻ። ከምኡ እውን እቲ መዓርን መዓር ከተውፅእ ከለኻ እቶም ንህብን ካልኣይ እቶም ሓሳኹ ኣብኡ ዘለዉ እቶም ብሩድ ንብሎም ማለት እዩ። ካብቲ ኤግ፣ ላርቫ፣ ፑፓ ዘለዎም ነቲ ዕስለ ከዓ ሕጂ ቆራሪፅካ ከተውፅእ ከለኻ እንታይ ይኸውን ማለት እዩ? ፖፑሌሽን ናቶም ከዓ ቅንስ ማለት እዩ። እቲ ናቲ ፖፑሌሽን ቀኒሶም እቶም ናቲ ዕስለ ንህቢ ማለት እዩ። ብዝሒ ናቶም። ብዝሒ ናቶም እንዳጎደለ ስለ ትኸይድ ድሓር ኣብቲ ናይ ምህርቲ መዓር ክበፅሕ ከሎ ከዓ ንሳቶም ብዕስለ ውሒዶም ስለ ዝፀንሑ እኹል ምህርቲ ክህቡኻ ኣይክእሉን እዮም ማለት እዩ። ብኡ ምኽንያት ዓጋቢ ምህርቲ ክትረክብ ኣይትኽእልን ኢኻ ማለት እዩ። ያታዊ ቆፎ ንህቢ ኣብ ግዜ ምብርባር ጸገም ከም ዘለዎ ብንጹር ዝገለጸ ኣብ ዞባ ማእከል ንኡስ ዞባ ጋላ ነፍሒ ክኢላ ምርባሕ ንህቢ ኣቶ ሓድሽ ሰረቐ ድማ፣ ሕጂ ኣቦታትና መሊእ ኢሎም ነዚ ናይ ቀደም ቆፎ ነዚ ያታዊ ኩሉ እዮም ዝቆርጽዎ ነይሮም። ኩሉ ቆሪጾም፣ ቆሪጾም፣ ቆሪጾም ምስ ኣውጽእዎ ሽዑ ዘይጠቅም መዓር ዝተረፈ ሓሰኻ፣ ነቲ ሓሰኻ ሽዑ ኣብ ጎድፍ እዮም ዝቐብርዎ ነይሮም። ምኽንያቱ ናብኡ ክመልስዎ ኣዝዩ ሽግር ነይርዎ። ሕጂ ግን ነዚ ፍታሕ ንምርካብ እዚ ያታዊ ዝተባህለ፣ እዚ ጋብላዊ ዝተባህለ ቆፎ ንህቢ ከነተኣታቱ ጀሚርና ማለት እዩ። እዚ ጋብላዊ ቆፎ ዘተኣታተናዮ ልክዕ ኣሰራርሕኡ ዝምልከት ብዝተፈላለየ ኣብ ከባቢና ዝርከብ ብዒባ ይኹን ብዝኾነ ናይ ዒቃ፣ ናይ ዝተፈላለየ ናይ ሻምቢቆታት ብኣብ ከባቢና ዝርከብ ጸጋ ብሓጺሩስ ክስራሕ ይኽእል ማለት እዩ። ኩሉ ሻዕ ንኣሰራርሑ ዝምልከት ተደለና ርቡዕ ኩርናዕ ጌርና ክንሰርሖ ንኽእል ኢና። ተደለና ከዓ ከምዚ ቅርጺ ግፍሕ ዝበለ ታሽሙ ጌርና ክንሰርሕ ንኽእል ኢና። ንኣሰራርሑ ዝምልከት እታ ቪሸብ ዝዓይነታ ዘላታ ንሳ ኣብ እግራ 26 ሰንቲሜተር፣ ኣብ ላዕሊኣ ድማ 44 ሰንቲሜተር ጌርካ ክትሰርሓ። እንደገና ቁመታ 80 ሰንቲሜተር ክትከውን ኣለዋ። ኣብ መወዳእታ ነዚኣ ሰሪሕና ጽቡቅ ጌርና ምስ ኣቕረብናያ ሓደ ተረባቢ ጣውላ ኢና ንገብረላ። እዚ ተረባቢ ጣውላ ቅድም ምእንታሽሙ ብስምዒ ኣፍሲስና ነቲ ዓራድ ኣለዎ ብላዕሊኡ ማለት እዩ። ንዓ ነቲ ንህቢ ናበይ ገጹ ኣንፈቱ ነቲ ጎጎና ከም ዝሰፍየልና ድማ ኣማእዚንናዮ ኣለና። ልክዕ ነዚ ኩሉ ሻዕ ወዲእና ከምዚ ጌርና ረቢምና ቆፎና ምስ ኣዳለና ንህብና ምስ ኣእተና ሕጂ ኣብ ምሕደራ ዝምልከት ንኣብነት ቀደም ኣይነመሓድሮን ኢና ኔርና ኣብቲ ያታዊ። ሕጂ ግን ንምሕደራ ዝምልከት ልክዕ ነታ ተረባቢ ጣውላ ሓፍ ኣቢልካ ምስ ረኣኻያ ሓሰኻ ድያ ካልእ ደበኾናይ ድዩ ዘይበሰለ መዓር ድዩ ኩሉ ሳዕ ከምዚኢታት ምስ ዝኾነና ኩሉ ሻዕ ነቲ ንህቢ ከዓ ጠቓሚ ስለ ዝኾነ ናብኣ ንመልሳ። እንተዛ ንዓና ብቑዕ መዓር እዩ፣ በሲሉ እዩ፣ ኣኺሉ እዩ ንብሎ እንተኾይንና ድማ ንዓና ከም ንጥቀመሉ ንገብር። ኩሉ ሻዕ ኣብ እቶታውነት እንተዛሪብና ምኽንያቱ ነመሓድሮ ስለ ዘለና እቶታውነትና እውን ዕፅፍታት እዩ። ዋላ ኣዚና እኳ ክንዚ ተዘይበልና ክሳብ 20፣ 25 ኪሎ ኣብ ዓመት ድማ ክንረኽበሉ ንኽእል ማለት እዩ። እዚ እንደገና ነታ ምሕደራ ጥዑምካ እዚኣ ትመስል ማለት እያ። ተግባሩ ክገልጽ ዓቕሚ ስኢነሉ፣ ንሱ እዩ መምህረይ ናብራይ ዝሰርዓሉ፣ ክስዕቦ ዝመክር ማያይ እዩ ፍቕሩ። ዘመናዊ ቆፎ ንህቢ ካብ ግዜ መግዛእቲ ጥልያን ጀሚሩ ነይሩ እዩ። ከምቲ ዝድለ ግን ክምዕብል ኣይከኣለን፣ ዝርግሐ እውን ኣይነበሮን። ድሕሪ ናጽነት ግን ካብ 98 ጀሚሩ ተበጊሱ ብኣርባሕቲ ንህቢ ድማ ተቐባልነት እኳ እንተረኸበ ጸገም ኣይነበሮን ማለት ግን ኣይኮነን። ትሪኦ ከለኻ ክብሪ ዋጋ ኣለዎ ማለት እዩ። ክብሪ ዋጋ ስለ ዘለዎ ሕጂ ኮነ ሓረስታይ ክጥቀመሉ ኣይክእልን እዩ ማለት እዩ። ኩሉ ግዜ ሓንሳብ ምስ ገዛእካ ከዓ ኩሉ ግዜ ብኣ ኩሉ ግዜስ ጠለብ ትደልየካ ማለት ብኣ ጥራይ ሓንሳብ ክሳይ ትገብር ኢኻ ማለት እዩ። ዘመናዊ ቆፎ ኢልና ንፅውዖ ወይ ከዓ እቲ ፍሬም ቢሃይቪስ ኢልና ኢና ንፅውዖ ማለት እዩ። ዘሎ ሕጂ ኩሉ ግዜ ሕጂ ንኣብነት ስምዒ ኣድልየካ፣ እቲ መበርበሪ ማሽን ኣድልየካ፣ እቲ ቁልፊ፣ እቲ ስልኪ ማለት እዩ ኩሉ። ሕጂ ነዚ ሕጂ ኩሉ ግዜ ሓንሳብ ምስ ገዛእካ ከዓ ኩሉ ግዜ ብኡ ደብቅዕ ኣይኮነን ማለት እዩ። ሕጂ ንኣብነት ስምዒ ኣብ 2 ዓመት ክትቅይሮ ኣለካ ስለ ዝኣርግ። እንተ ደኣ 2 ዓመት ግዜ ወሲዱ እንዳጥቀር ስለ ዝኸይድ እቲ ስምዒ ማለት እዩ። ሕጂ ንዕኦም ፅቡቅ እኹል መዓር ክሕዝ ኣይክእልን እዩ። ነተን ሓሳኹ እቶም ብርድ ኢልና ማለት እዩ፣ ኤግ ላርቫ ፑፓ ኣብኡ ዘሎ ከዓ ፀቢብ ስለ ዝኾነ እተን ንህቢ ክነቑሓ ከለዋ ደቀቕቲ ይኾና ማለት እዩ። ሕጂ ናይ ግድን ክትቅይሮ ኣለካ። ምስኡ ከዓ ነዊሕ ዓመታት እንተ ምስኡ ፀኒሑ ናይ ሕማም እውን ከመሓላልፈሎም ብቐሊሉ ይኽእል። ናይ ሕማም ናይ ምልባዕ ተኽእሎ ኣለዎ ማለት እዩ። ሕጂ ብኡ መንፅር ሕጂ እዚ ዘመናዊ ቆፎ ንብሎ ብዙሕ ብፍላይ ንሓረስታይ ናይ መናብሩ ኣብ ትሕቲ ደረጃ ዘሎ ትሑት መነባብሮ ዘሎ። ዘሎ ብዙሕ ኣኽሳቢ ኣይኮነን። ሕጂ ካብኡ ንምንጋፍ ጋብላዊ ቆፎ ትበሃል ኢና ሕጂ ነተኣታቶ ዘለና ማለት እዩ። እቲ ጋብላዊ ቆፎ ሕጂ እንታይ ጥቕማ? ካብቲ ኣብ ከባቢና ዘሎ ጥረ ነገር ገይራ ይስራሕ። ብሻምቢቆ፣ ብዕንጨይቲ፣ ሳዕሪ መዓር፣ እዚ ተሪር ሳዕሪ ወይ ናይ ቃንጫ ጌርካ ብዒባ ለፊጥካ ጌርካ ጥራሕ ብቐሊሉ ትስራሕ ማለት እዩ። ሕጂ እዚኣ ዝኾነ ወፃኢ እቲ ሓረስታይ የብሉን። ሓንቲ እቲኣ ተንጠልጣሊት እያ፣ እቲ ረባብ ጣውላ ንብላ እሳ ጥራይ እቲኣ ናቱ ወፃኢ። ሕጂ ከምኡ ስለ ዝኾነ እቲ ሓረስታይ ሓንሳብ ንዓኣ ምስ ሰርሐ ከዓ ዝኾነ ድሕሪኡ ዝጠልቦ ነገር የብሉን ማለት እዩ። ከምቲ ብዘመናዊ ቆፎ ንብሎ ፀናዕና ኩሉ ግዜ ጠለብ ኣለዎ ማለት እዩ። እሳ ግን ዋላ ሓንቲ ጠለብ ስለ ዘይብላ ሕጂ ኣኽሳቢት። ምስኡ ነቲ ንህብኻ ከዓ ብቐሊሉ ከተመሓድሮ ትኽእል። ንህብኻ ከተባዝሕ እንተደሊኻ ከዓ ብቐሊሉ ካብኣ ከተባዝሕ ትኽእል ኢኻ። ንኣብነት ሓደ ቆፎ ወይ ክልተ ቆፎ ኣለዉኻ ኮይኖም እቶም ጋብላዊ ካብኡ እቶም ንህቢ ምዕባለ ርኢኻ ኣብ ኣርባዕተ ሓሙሽተ ካብኡ እንዳ ከተባዝሖ ትኽእል ኢኻ ማለት እዩ። ሕጂ ነቲ ኣብቲ ፕሮዳክሽን እውን ፅቡቅ ክትረክብ ትኽእል ኢኻ። ምኽንያቱ መዓር ክትብርብር ከለኻ እቲ ሓሰኻን እቲ መዓርን መዓር ዝፀንሐ ጥራይ ርኢኻ ማለት ነቲ ኣኽሳይ ሓፍ ኣቢልካ ስለ ትሪኣ እቲኣ ተረባብ ጣውላ ነታ መዓር ፀናሕኻ ትወስደን እንተ እቲ ሓሰኻ ፀኒሕካ ትብ ከዓ ኣብኡ ከሎ ትመልሶ ማለት እዩ። ሕጂ ነቲ ንህቢ ከዓ ኣይዕነኻዮን ኣለኻ። ጋብላኣዊ ቆፎ ኣብ ከባቢኻ ብዝርከብ ጥረ ነገራት ክስራሕ ዝኽእል ምዃኑ ብእወታ ዝግለጽ ጉዳይ እዩ። ተጠቀምቲ ሓረስቶት ይጠልብዎ ወይ ድማ ይመርጽዎ ኣለዉ ዶ ዝብል ሕቶ ግን ክምለስ ዘለዎ እዩ። ኣቶ መሓሪ። ካብ 2016 እንዲ ኣባና በፂሑ እቲ ተኣታትዩ ማለት እዩ። ሕጂ ንሕና ቀፃሊ እቲ ስልጠና ንህብ ኢና ነቶም ሓረስቶት። ሕጂ ይሰርሕዎ ኣለዉ ማለት እዩ። ሕጂ ዳርጋ ከባቢ 70 ተሰሪሑ ኣሎ ማለት እዩ። ቆፎ፣ ጋብላ ቆፎ ማለት እዩ። ኣብ ንህቢ ምእታው ሕጂ ቁሩብ ጸገም ኣብቲ ናይ ምርካብ ደይ ምርካብ ሕጂ ክሳብ 12 ገለ ዘእትዉ ኣለዉ ዘቆሙ ማለት እዩ። እምበር ቆፎ ሕጂ ክሳብ 70 በጺሑ ኣሎ ማለት እዩ። መን ተሰሪሑ ሰሪሕዎ ዘሎ። እቲ ቆፎ? እቶም ሓረስቶት። ባዕላቶም? እወ፣ ኣብኡ ንሕና ኣብቲ ንኡስ ዞባና ሰሪሕና ኣለና ከም መርኣዪ ማለት እዩ። እሶም ከዓኒ ካብኡ ሕጂ ኩሉ ግዜ ስልጠና ስለ ዝወስዱ ሰሪሖም ሕጂ ከምኡ ተረባቢ ጣውላ ከዓኒ ኩሉ ግዜ ከም ሚኒስትሪ ሕርሻ ስለ ዝለኣኸና እቶም ዘዝሰርሑ ከዓ ነዕሪና ከዓ ንሕና ንህቦም ንዕድሎም ማለት እዩ። ሻምበቆ ይኹን ብዕንጨይቲ ግን ሰሪሖም እወ። መዓር ኣፍርዮም ውፅኢቱ ዝገለፁልኩም ኣለዉ ዶ? እወ፣ ሕጂ ከም ዝብለካ ውሑዳት እዮም እምበር ኣለዉ። ኣብ ፅቡቕ ዝጀመሩ ኣለዉ ማለት እዩ። እስኪ እንታይ ይብሉኹም? ፅቡቕ ፈትዮሞ። ዋላ ሕጂ እውን ክሰርሑ ኩሎም ሕጂ ዳርጋ ብምሉእ እቲ ከባቢ ሓረስታይ ዘለዉ ክሰርሕ እቲ ዳርጋ ጅምር ኣሎ፣ በጋገስ ኣሎ። ፅቡቕ ፈትዮሞ ማለት እዩ። ምኽንያቱ እቲ ንህቢ ብቐሊሉ ከመሓድርዎ ክእል እዮም። ሽማ ኣላ ድያ የላን ክሪእዎ ክእሉ። ኩነታት ናይ መዓር ገይሩ ኣይገበረን፣ ልክዕ በተን ክሳይ ገይሮም ሪኦሞ፣ እቲ ኩነታት ዕስለ ብቐሊሉ ክፍትሽዎ ክእል እዮም። ካብቲኣ ዘመናዊት ዋላ ሓንቲ ሰንፍን እያ ማለት እዩ። እሞ ኣብቲ ከባቢኦም ዘሎ ጥረ ነገራት ገይሮም ከዓ ብደይ ወፃኢ ስለ ዝሰርሕዎ ማለት እዩ። ብቕዓት ወሳኒ እዩ ናይ መዓር። እወ። ብቑዕ መዓር ካብታ ጋብላኡ ክሓፍሱ እንተዘይክኢሎም እወ። ጠለብ የብሉን ማለት እዩ። ኣብዚ ከ ክሳብ ክንደይ እዩ ብቕዓቱ? መዓር፣ ካብ ኩሉ መዓር ብቑዕ እዩ። ንህቢ ማዕሪሩ ስለ ዘምፅኦ ካብ ዕምበባታት እዩ ዘምፅኦ ማለት እዩ ኩሉ። ሕጂ ኣብቲ ፅሬት ዝተሓለወ ኣይተሓለወን ዝብሎ ኣብቲ ንሕና ኣገባብ ኣጠቓቕማና ማለት እዩ። ደቂ ሰባት ምስ ወሰድናዮ ካብቲ መትሓዚና ድዩ ወይ ክንብርብር ከለና ድዩ ኣብኡ እዩ እቲ ፀገም። ሕጂ እዚ ኩሉ እውን ስልጠና ወስድዮም ንሕብሮም ኢና። ሕጂ እቲኣ መዓር ዝበሰለ ኮይኑ ወይ ሰለስተ ርብዒናታት ዝበሰለት ልብዲ እንተኮይኑ ክብርብሮ ከም ዘለዎ ማለት እዩ። ሕጂ ከምኡ ስለ ዝኾነስ ብዙሕ ዘጠራጥር የብሉን፣ ኩሉ ከዓ ተኣማማኒ። ሓደ ንሱ ከዓ እንታይ ኣለዎ፣ ብቅጭኡ ስለ ዝወስድዋ እቲኣ ናይቲኣ ጋብላዊ ቆፎ ኣብ ዝኾነ ሕብረተሰብ ተቐባልነት ኣለዎ በዚ ናይ ሕብረተሰብና። ምኽንያቱ ብኸምኡ ስለ ዝፈልጥ ዝፀንሐ ካብ ቅድም ሕጂ ማለት እዩ። ሕጂ ካብኣ ከዓኒ እንታይ ክረኽቡ ይኽእሉ እዮም? መዓርን ስምዕን ከዓ ረኽቡ ኣለዎ ማለት እዩ። ስምዒ እውን ኣብቲ መስርሕ ምስ በፃሕና ሕጂ ኣብቲ ጥቕሚ ኣብ ዝተፈላለየ ስለ ጠቕመካ ንሽምዓ፣ ንጥዋፍ፣ ንቫዘሊን፣ ንኮስሞቲክስ፣ ዝተፈላለየ ፈርኒቸር ገለ ሕጂ ብዙሕ ጥቕምታት ስለ ዘለዎ ንመጻኢ እውን ኣዝዩ ካብ መዓር ንላዕሊ እቲ ስምዒ እውን ጥቕሚ ከም ዘለዎ ክፈልጡ እዮም ማለት እዩ። መዓር መኣዛዊ ትሕዝቶ ጥራሕ ኣይኮነን ዘለዎ፣ ናይ ኣታዊ ምንጪ እውን ይኸውን እዩ። ልዕሊ ኩሉ ድማ ኣብ ዝራእትን ፍረታትን ዘምጽኦ ጽባቐን ብቕዓትን ኣቃሊልካ ዝረአ ኣይኮነን። ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ላዕለዋይ ክኢላ ምርባሕ ንህቢ ኣቶ ዛይድ ተኽለ ቅድሚ ሕጂ ካብ ዝሃበና መብርሂ ቆንጢርና ናባኹም ከነብሎ መሪጽና። ህይወት ማለት ንህቢ እዩ። ዋላ ነታ ተዘሪኣ ዘላ ዘርኢ ኣብ ፍረ ዘብጽሕ፣ ምእኩት ፍረ ዘውህበና ንህብን ናቱ ዓሌታት ሓሸራታት። ንህቢ እንተዘይሃለወ፣ ካልኦት ሓሸራታት እንተዘይሃለዉ፣ ናይዚ ጸሃኻ፣ ናይዚ ኬሚካል፣ ናይዚ ተጠቐምካ እቶት ይዛይድ ማለት ኣይኮነን። ግን ኩሉ ግዜ መዓስ እዩ ትነጽግ፣ ኣበየናይ ሰዓታት ትነጽግ፣ ወዘተ ዝብል ኣስተምህሮ ቀጻሊ በቶም ክኢላታት ናይ ሕርሻ ይወሃብ እዩ። ገለ ገለ ኸኣ ብፍላይ ምዕንባብ ምስ ኣቐልቀለ ዝንጸግ መድሃኒታት ከኣ ኩሉ ግዜ ውጉዝ እዩ ብሚኒስትሪ ሕርሻ ማለት እዩ። ስለዚ እቲ ሕብረተሰብ ዕምባባ ቅድሚ ምጅማሩ እንተነጸገ፣ መቸም ንህቢ ዕምባባ ደልዩ እዩ ዝኸይድ ናብቲ ግርሁ፣ ናብቲ ኬሚካል። ዕምባባ እንድሕር ዘየሎ ዝኸደሉ የለን። ዕምባባ ከይዓምበበ እንተነጸግካ ጸገም የብሉን። ዕምባባ ኣብ ዝዓምበበሉ መድሃኒት ምንጻግ ግን ንህቢ እቶትካ ስኢንካ ኣለኻ ከም ምባል ክበሃል ይከኣል። ተግባሩ ክገልጽ ዓቕሚ ስኢነሉ፣ ንሱ እዩ መምህረይ ናብራይ ዝሰርዓሉ፣ ክስዕቦ ዝመክር ማይ ኣይህዩ ፍቕሩ። ኣብ ምርባሕ ንህቢ ዝዋፈሩ ሓረስቶት ወይ እውን ኣውፈርቲ ነቲ ሚኒስትሪ ሕርሻ ዝህቦ መምርሒ ክትግብሩ እንተኾይኖም፣ ናይቲ ትህቦም ትምህርቲ ሓያልን ድኹምን ጎድንታት ብንጹር ክፈልጡን ክዋስኡን ይግባእ። ኣብ ንኡስ ዞባ ጋላ ነፍሒ ክኢላ ምርባሕ ንህቢ ኣቶ ሓድሽ ሰረቐ ዝሃቦ መብርሂ ምስማዕ የገድስ። ቀደም ምኽንያቱ እቲ ኣብታው ንጥቀመሉ ነበርና፣ ኩሉ ሻዕ ነቶም ኣብቶም እቶም ከምዚ ነርስ ዝበሃሉ ኣለዉ። ነርስ ብዝበሃሉ እቶም ሓደሽቲ ዝነቕዑ ንሳቶም ልዕሊ ዓቐን ታሽሙ ምራቕ ናይ ትወጎ ናይ ምስራሕ ክእለት ነይርዎም። ሕጂ ንሳቶም ነዕንዎም ስለ ዝነበርና ነቲ ኣብቲ ያታዊ ቀልጢፎም ንክሰርሕዎ፣ ምኽንያቱ ንዖም ንጉሕፎም ኢና ነርና። ሕጂ ግን ኣብዚ ታሽሙ ግን ስለ ዘይንጉሕፎም ኣብዚ ናይ ጋብላዊ ቆፎ ግን ጽቡቅ ገይሮም፣ ምኽንያቱ ንሳቶም ነቐምጦም ኢና ዘለና፣ ኣብ መሓዲርናዮም ስለ ዘለና ንሳቶም ነቒሖም ቀልጢፎም ክትክኡልና ጸገም የብሎምን። ዘመናዊ ቆፎ ኣሎ፣ ጋብላ ኣብኡ ከዓ ይድለ ኣሎ። ስለምንታይ እዩ ናብኡ ዝመርጽ ዘሎ? ዘመናዊ ቆፎ ንህቢ ብልጫ የብሉን ድዩ? ናብዚ ሲ ዝደፍእ ዘሎ እንታይ እዩ? እወ፣ ግርማ ኣለኻ። ብልጫ ኣለዎ። ብዙሕ ነገር እዩ ከዓ እቲ ታሽሙ ዘሎ ጥቕምታት። ምኽንያቱ እቲ ጋብላዊ ካብ ኣብ ከባቢና ዝርከብ ብዜሮ ክፍሊት እዩ ዝስራሕ ዘሎ። ኣብቲ ዘመናዊ ተበፂሕና ግን ዋጋ ብዕራይ እዩ። ምኽንያቱ ንሓደ ክትጅምሮ ከለኻ ሲ ካብ 6,000 ክሳብ 7,000 ከየጋነና ሲ ስጋዕ ኣብዚ ይበፅሓልካ እዩ። ኣብዚ እዋን እዚ ሕጂ ነቲ ጀማርስ ብጣዕሚ ኣዝዩ ታሽሙ እዩ። ከቢድ ስለ ዝኾነ ንጂ ኸዓ ናብዚ ንሕናስ በቲ ኣብ ጥቕኡ ዘሎ ብከባቢኡ ዘሎ በቲ ጭቃን ገለን በቲ ኣብ ከባቢ ዝርከብ ምንጪ ወይ ድማ ታሽሙ ነገራት ሰሪሑ ብቐሊሉ ስራሕ ሕርሻ ኣውፂእዎ ዘሎ ውጥን ክልተ ንህቢ ሓደ ሰብ ኣብቲ ናይ ውሕስነት መግቢ ይሰርሕ ዘሎ እቲ ሚኒስትሪ ሕርሻ ሲ ልክዕ ብኡ መጠን ከዓ እዚ ልክዕ ክልተ ቆፎ ኣብ ከባቢ ዝርከብ ጸጋ ሰሪሑ ንኽጥቀም ተባሂሉ እዚ ልክዕ ጽቡቅ ጌርና ንህዝቢ ነንቅሓሉ ዘለና መንገዲ ማለት እዩ። ዝኸበርኩምን ዝኸበርክንን ሰማዕትና፣ ኣብ ጋብላኣዊ ቆፎን ረብሕኡን ዘተኮረ መደብ ሕርሻና ነማዕብል ንሎሚ ዝበልናዮ ቀዳማይ ክፋል መደብ በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ካልኣይን ናይ መወዳእታን ክፋሉ ኣብቲ ዝቕጽል ሒዝናልኩም ክንቀርብ ኢና። ክሳብ ሽዑ ሰላም ንኹልና።